ጽውት ጽዋይ ወደኮይ ጽልማይ ጎብየን እተን ክልተ ዓዓን ሓደ እዋን ሓደ ጎብየ ኣብ ሓደ በረኻ ይነብር ነበረ። እዚ ጎብየ እዚ ኣዝዩ መስተማሰሊ ነበረ። ነቲ ፈጣሪ ዝዓደሎ ኣብ ሕቑኡ ዝነበረ ረዚን ድርዒ ከም ሸኽሚ ነተን ሓፀርቲ ኣእጋሩ ድማ ከም ሕማቕ ዕድሎት ይሓስበን ነበረ። ወትሩ ድማ ከም ማንቲለ ክሸብብ ከም ህበይ ክነጥር ከም ዑፍ ድማ ክበርር ይብህግ ነበረ። ዝተፈላለየ ቦታታት ክርኢ እውን ኣዝዩ ይደሊ ነበረ። እንተኾነ ብፍጥነት ክጓዓዝ ስለ ዘይክእል በዚ ነገር እዚ እውን ይሓዝን ነበረ። ሓደ ግዜ እቲ ጎብየ ምስ ክልተ ዓዓ ተላለየ። ከማታተን እናበረረ ንዓለም ክዘራ ከም ዝደሊ ግናኸ ብሰንኪ ፍጥረቱ ከም ዘይከኣለ ድማ ብሓዘን ነገረን። እተን ክልተ ዓዓ ብዛንታኡ ኣዝየን ስለ ዝሓዘና ክሕግዝኦ ወሰና። ጎብየ ኣይትሸገር ንሕና ክንሕግዘካ ኢና ድማ በላኦ። ብኣስናንካ ኣብዛ ዕንጨይቲ ንኸስሞ ንሕና ድማ ብኽልቲኡ ወገን ከነንሳፍፈካ ኢና በልኦ። ግን ኣብ መገዲ ከይትዛረብ ትዛረብ እንተፈቲንካ ክትወድቕ ኢኻ ብምባል ድማ ኣጠንቀቖ። እቲ ጎብየ ድማ ምስ ሓሳበን ተሰማምዐ። ከምቲ ዝበላኦ ነታ ዕንጨይቲ ኣብ ማእከላ ብኣስናኑ ከነው ኣቢሉ ሓዛ። እተን ክልተ ዓዓ ድማ ሓንቲ ብየማን ሓንቲ ድማ ብፀጋም ነታ ዕንጨይቲ በእጋረን ሰፍሰፋ። ብድሕሪዚ እተን ዓዓ ጎብየ ሰፍሲፈን ክበራ ጀመራ። ጎብየ ንመጀመርታ ግዜ ክበርር ስለ ዝጀመረ ኣዝዩ ተሓጎሰ። ጣዕሚ ናይ ምብራር ድማ ከስተማቕር ጀመረ። ከምዚ ኢሎም እናተጓዕዙ ከለዉ ኣብ መንገዶም ሰባት ረኣይዎም። እቶም ሰባት ድማ ናብ ጎብየ እናመልከቱ ዋይ ትርኢት! ብሓቂ ድዩ ጎብየ ዝበርር ዘሎ በሉ። እቲ ጎብየ
ብዘረባ እቶም ሰባት ዓረቐ። እንታይ የእቲኩም ክብል ድማ መለሰ። እንተኾነ ክምልስ ክብል ኣፉ ስለ ዝኸፈተ ነታ ብኣስናኑ ቀርቂርዋ ዝነበረ ዕንጨይቲ ሓደጋ። ሽዑ ንሽዑ ድማ ንታሕቲ ገጹ ክጸድፍ ጀመረ። ምስ ዓቢ ከውሒ ተላጊዑ ድማ ብኸቢድ ተሃስየ። ሞራል ናይዛ ዛንታ እምብዛ ህንጥዩነትን ዘይምስትውዓልን ንሓደጋ የቃላዓካ። ዝተምሃርናየን ቃላት ድርዒ ሰሪር ሽፋን ናይ ሓደ ሓደ እንስሳታት። ጎብየ ኣብ ሕቖኡ ድርዒ ዘለዎ እንስሳ። ዓዓ ንደርሆ ማይ እትመስል በራሪት ዑፍ። ዕንጨይቲ ኣብ ገረብ ዝተቖረጸ ጨንፈር። ቀውሒ ተሪር እምኒ። መለማመዲ ሕቶታት ቁጽሪ 1 እቲ ጎብየ ከም ሕማቕ ዕድሎት ዝርእዮ ዝነበረ ክፍሊ ኣካላቱ ኣየናይ እዩ? መልሲ እቲ ኣብ ሕቖኡ ዝነበረ ድርዕን ተናእሽቱ ኣእጋሩን። ክልተ እቲ ጎብየ ከም መን ሸብብ ተመነየ? መልሲ ከም ማንቲለ። ሰለስተ እቲ ጎብየ ከም መን ክነጥር ተመነየ? መልሲ ከም ህበይ። ኣርባዕተ ተን ክልተ ዓዓ ነቲ ጎብየ እንታይ ኢለን ኣጠንቀቓኦ? መልሲ ከይትዛረብ ኢለን ኣጠንቀቓኦ። ሓሙሽተ እቲ ጎብየ ስለምንታይ ወደቐ?
መልሲ ክዛረብ ክብል ነታ ቀርቂርዋ ዝነበረ ዕንፀይቲ ስለ ዝፈነዋ ወደቐ። ሕቶታት ኣዛምድ ነቶም ኣብ ፀጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቑኑዕ ሕንፃፅ ኣዛምድ። ጎብየ ዓዓ ኳኽ ድርዒ ዕንጨይቲ ተፈጸመ።